ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ጋዜጠኛ ተስፋዬ ወልደየስ ካብ ቤት ማእሰርቲ ምውፅኡ፣ ኣብ ግንባር ደሴ ንሓድሽ መጥቃዕቲ ዝግበር ዘሎ ምድላዋት ሰራዊት ፌደራልን ብዛዕባ መጥቃዕቲ ድሮን ዝተባህለን፣ ኣብ ሱዳን ሕጂ እውን ኣባላት ዳዕሽ ምቕታሎምን፣ ቤት ፍርዲ ህንዲ ብዛዕባ ግዳያት ኮሮና ሓድሽ ውሳነ ምሕላፉን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣሰናዳኢ ማዕከን ዜና ኢትዮጵያ ኢንሳይደር ጋዜጠኛ ተስፋ ኣለም ወልደየስ ካብ ቤት ማእሰርቲ ተፈቲሑ። እቲ ጋዜጠኛ ንሰለስተ መዓልታት ኣብ ቤት ማእሰርቲ ክጸንሕ እንከሎ፣ ሎሚ ከም ዝተፈትሐ ቢቢሲ ካብ ጠበቕኡን ካብቲ ጋዜጠኛን ከረጋግጽ ክኢሉ ኣሎ። ተፈቲሐ ኣለኹ፣ ካብ ቤት ማእሰርቲ ካብ ዝወጽእ 3 ደቓይቕ ኮይኑ ኣሎ ክብል እውን እቲ ጋዜጠኛ ተዛሪቡ። ሎሚ ተሓለቕቲ መሰላት ጋዜጠኛታት ዝኾኑ ኮሚቲ ቱ ፕሮቴክት ጆርናሊስትስ፣ ሪፖርተርስ ዊዝኣውት ቦርደርስ ዝበሃል ናጻ ዘይመንግስታውያን ትካላት፣ መስራትን ኣሰናዳእን መርበብ ሓበሬታ ኢትዮጵያ ኢንሳይደር ጋዜጠኛ ተስፋ ኣለም ወልደየስ ክፍታሕ ሓቲቶም እዮም ጸኒሖም። እቲ ጋዜጠኛ ብቐዳም ኣብ ዝነበረ ስነ ስርዓት በዓል እሬቻ ብፌስቡክ ድሕሪ ዝፈነዎም ቪድዮታት ተቃውሞ መንእሰያት ኦሮሞ ኣብ ትሕቲ ቀይዲ ከም ዝኣተወ እቲ ኮሚቲ ቱ ፕሮቴክት ጆርናሊስት ዝበሃል ተሓላቒ ጋዜጠኛታት ዝኾነ ትካል ጠቒሱ። ፖሊስ ፌደራል ኢትዮጵያ ጋዜጠኛ ተስፋ ኣለም ወልደየስ ኣብ ትሕቲ ቁጽጽር ፖሊስ ከም ዝርከብ ትማሊ ንቢቢሲ ገሊጹ ዝነበረ ኮይኑ፣ ምክትል ሓላፊ ቤት ጽሕፈት መርመራ ገበን ሙሊሳ ኣብዲሳ ኸኣ ኣብ ሜክሲኮ ቤት ጽሕፈት መርመራ ፖሊስ ፌደራል ከም ዝርከብ ብምግላጽ፣ ወላ ሓደ ዝተፈጥረ ነገር የለን፣ እቲ ዘሎ ነገር ከኣ ነጻርዮ ኣለና፣ ዝኾነ ዘስግእ ነገር የለን ምባሉ ይዝከር። እቲ ጋዜጠኛ ኣብ ትሕቲ ቀይዲ ዝኣተወሉ ምኽንያት ግን ብዝርዝር ኣይገለጸን ነይሩ። እቲ ሲፒጄ ዝበሃል ንጋዜጠኛታት ዝሕለቕ ትካል፣ እዚ ተግባር መንግስቲ ኣብ ክንዲ ናጽነት ፕረስ ወይ ሰላማዊ ተቃውሞ ምትብባዕ፣ እቲ ተግባር ንምዕፋንን ተኸታታሊ መጥቃዕትን ዘቃልዕ እዩ ክብል ኣብ ትዊተር ክጽሕፍ እንከሎ፣ እቲ ጋዜጠኛ ከኣ ብህጹጽ ክፍታሕ ጠሊቡ እዩ ነይሩ። ትማሊ ዕለት 4 ጥቅምቲ ቀዳማይ ሚኒስትር ኣብይ ኣሕመድ ንዝቕጽሉ 5 ዓመታት ቀዳማይ ሚኒስትር ኢትዮጵያ ኮይኑ ንኽቕጽል ስነ ስርዓት ቃለ ማሕላን ምሽያምን ድሕሪ ምክያዱ፣ ሓንቲ ስካይ ኒውስ እትበሃል ማዕከን ዜና ብኣካል ናብ ክልል ኣምሓራ ኣብ ዝኸደትሉ ግዜ፣ ሰራዊት ፌደራልን ሓይልታት ኣምሓራን ንሓድሽ ኲናትን መጥቃዕትን ምድላዋት ይገብሩ ከም ዘለዉ ጸብጺባ። እታ ማዕከን ናብ ከባቢ ከተማ ደሴ ብኣካል ዝበጽሐት ኮይና፣ ኣብ መንገዳ ድማ ኣብቲ ብቪድዮ ኣሰንያ ዘርጊሓቶ ዘላ ዜና፣ ብዝሒ ዘለወን ዓበይቲ ወተሃደራውያን መካይንን ታንክታትን ክረኣያ እንከለዋ፣ ብዝሒ ዘለዎም ሰራዊት ፌደራል እውን ክተኣኻኸቡ እዮም ተራእዮም ዘለዉ። ብጀካዚ፣ ብመሰረት እዛ ማዕከን ዘርጊሓቶ ዘላ ዜና፣ ምልሻታት ኣምሓራ ዓጢቖም ኣብ ተዳሎ ከም ዘለዉ፣ ናይ ማእከላይን ካልኣይን ደረጃ ተምሃሮ እቲ ክልል ጸላኢን ንቕበር ብዝብል ጎስጓስ ከም ዝዓጥቁ ይግበሩ ከም ዘለዉ እያ ገሊጻ ዘላ። እዛ ማዕከን ኣብቲ ኣብ ኡራጋ እትበሃል ንእሽተይ ዓዲ ዝገበረቶ ጻንሒት፣ በቶም ኣብኡ ዝጸንሕዋ ምልሻታት ኣምሓራ፣ ሓይልታት ትግራይ ነቲ ከባቢ ተቋጻጺሮሞ ከም ዝነበሩ፣ ካብ 3 ክሳብ 4 መዓልታት ድሕሪ ምጽናሕ ድማ ከም ዘዝለቑ እዮም ገሊጾምላ። ኣብታ ንእሽተይ ዓዲ ዘለዉ ነበርቲ ንሓይልታት ትግራይ ክስታት ናይ በደል እኳ እንተቕረቡ፣ ቤት ጽሕፈት ርክባት ክልላዊ መንግስቲ ትግራይ ግና ሓይልታት ትግራይ ኣብታ ዓዲ ዝፈጸሞ ዝኾነ በደላት ከም ዘየለን፣ ናጻ ዘይሻራዊ ኣካል መጺኡ ክምርምር ከኣ ድልዋት ከም ዝኾነ ሓቢሩ ኣሎ። እዚ ከምዚ ኢሉ እንከሎ ድማ፣ ኣብዚ ሓድሽ መጥቃዕቲ ንምኽፋት ምድላዋት ዝግበረሉ ዘሎ ከባቢ ደሴ፣ ናይ ቅድሚ ቁሩብ እዋን ኲናት ዘስዓቦ ዝተሃርማ ታንክታት ዝረኣያ ኮይነን፣ እዛ ማዕከን ብዛዕባ እዘን ታንክታት ኣብ ዝሓተተትሉ ከኣ፣ ሓንቲ ካብተን ታንክታት ናይ ሓይልታት ትግራይ ከም ዝኾነትን ድሮን ከም ዝሃረመታን እዮም እቶም ነበርቲ ተዛሪቦም። እዚ ድማ ኣብቲ ከባቢ ኣብ መንጎ ሓይልታት ትግራይን ሰራዊት ፌደራልን ኣብ ዝተኻየደ ኲናት መጥቃዕቲ ድሮን ከም ዝተፈጸመ ምስክር ኮይኑ ኣሎ። ኣብ ሱዳን ምስ እስላማዊ ጉጅለ ዳዕሽ ምትእስሳር ኣለዎም ዝተባህሉ ኣርባዕተ ዕጡቓት ከም ዝተቐትሉ ተሓቢሩ። ትማሊ ሶኒ ኣብ ርእሰ ከተማ ካርቱም ኣብ ዝተኸፍተ ተኹሲ፣ ወተሃደር ሱዳን ዝርከቦም ዕጡቓት ከም ዝተቐትሉ መንግስታዊ ማዕከን ዜና ሱዳን ዝኾነ ሱና ሓቢራ። እታ ማዕከን ወሲኻ፣ እቶም ግብረ ሽበራውያን ካብ ዝተፈላለየ ኩርናዓት ዝተፈላለየ ዓይነት ኣጽዋር ናብ ሓይልታትና ተኩሶምሎም። ብቕጽበት ብዙሕ ጠያይት ብዝትኩስ ብረት፣ ሓውሲ ሮኬት ዝኾነ ነታጉ፣ ከምኡ ድማ ቦምባታት እዮም ተጠቂሞም ክትብል ገሊጻ ኣላ። እቲ እዞም ኣባላት ዳዕሽ ዝተረኽብሉ ከባብን እቲ ፍጻመ ዘጋጠመሉን ኣብ ደቡብ ካርቱም ከም ዝኾነ ናይ ዓይኒ መሰኻኽር ተዛሪቦም ኣለዉ። ኣብቲ ከባቢ ኣብ ልዕሊ ሓደ ጥርጡር ጉጅለ ግብረ ሽበራ ዳዕሽ ስጉምቲ ምስ ተወስደዩ፣ ሕጂ ድሕሪ መዓልታት እዚ ኩነታት ኣጋጢሙ ዘሎ። ሓላፊ ቤት ምኽሪ መሪሕነት ሱዳን ሌተናል ጀነራል ዓብዱል ፈታሕ ኣልቡርሃን፣ እቲ ግጭት ዝተኸስተሉ ከባቢ ከይዱ ከም ዝተዓዘበ እውን ተሓቢሩ። ከም ዝዝከር፣ ኣብዚ ከባቢ ናይ ደቡብ ካርቱም ኣብ ሓደ ጀብራ ዝበሃል ገዛውቲ ሓደ ጉጅለ ናይ ዳዕሽ ኣብ ትሕቲ ቀይዲ ኣትዩ ዝነበረ ኮይኑ፣ ብሓፈሻ ከኣ ኣብ ዝሓለፈ ቀረባ መዓልታት ምስ ጉጅለ ዳዕሽ ርክብ ኣለዎም ዝተባህሉ 35 ጥርጡራት እዮም ኣብ ትሕቲ ቀይዲ ክኣትዉ ዝተረኣዩ። ላዕለዋይ ቤት ፍርዲ ህንዲ መንግስቲ ብኮቪድ ህይወቶም ንዝሰኣኑ ስድራ ቤታት ካሕሳ ክኸፍል ከም ዝወሰነ ኣፍሊጡ። ብመሰረት እዚ ሓድሽ ፍርዲ ከኣ ግዳያት እቲ ለበዳ 50,000 ሩቢ ወይ ከኣ 647 ዶላር ክኸፍል እዩ እቲ ቤት ፍርዲ በይኑ ዘሎ። ኣብ ህንዲ ክሳብ ሕጂ ዕላዊ ብዝኾነ ሓበሬታ መሰረት 447,000 ሰባት ብምኽንያት ኮሮና ዝሞቱ እኳ እንተኾኑ፣ ብዝሒ መወቲ ግና መንግስቲ ካብ ዝብሎ ዘሎ ብ10 ዕጽፊ ክዛይድ ከም ዝኽእል ሰብ ሞያ ይዛረቡ። ሓላፊ ላዕለዋይ ቤት ፍርዲ ህንዲ ኣምሃር ሻህ ቻን ብሶኒ ወራሲ ናይቲ መዋቲ ወይ ከኣ ናይ ቀረባ ዘመድ እቲ ካሕሳ ክቕበል ይኽእል እዩ ኢሉ ኣሎ። ካብ ኣባላት ስድራ ናይቲ መዋቲ ኣድላዪ ዝኾነ ሰነዳት ሒዙ ንዝቐረበ ኣብ ውሽጢ 30 መዓልታት እቲ ካሕሳ ካብ መንግስቲ ክርከብ ከም ዝኽእል እውን ሓቢሩ። ኣብ ዝሓለፈ ወርሒ ሰነ ጠበቓታትን ተሓለቕቲ ሰብኣዊ መሰላትን ላዕለዋይ ቤት ፍርዲ ህንዲ ኣብቲ ጉዳይ ክሳተፍን በቲ ለበዳ ህይወቶም ዝሰኣኑ ሰባት ስድርኦም ካሕሳ ክረኽቡ ኣለዎም ዝብል ፌርማ ኣተኣኻኺቦም ምንባሮም ይዝከር። ኣብቲ እዋን ሓደ ነገር ሃገራዊ ሓደጋ ተባሂሉ ምስ ተኣወጀ፣ ኣብ ከምዚ እዋን ህይወቶም ንዝስእኑ መንግስቲ ካሕሳ ናይ ምኽፋል ግዴታ ኣለዎ ንዝብል ዓንቀጽ ጠቒሶም እዮም ተሟጒቶም። እቲ መምርሒ ከም ዝብሎ ከኣ ኣብ እዋን ሃገራዊ ሓደጋ ህይወቶም ዝስእኑ ዜጋታት መንግስቲ ክሳብ 400,000 ሩቢ ክኸፍል እዩ ዝግደድ። ሓደ ካብቶም ፌርማ ዘተኣኻኸቡ ዝነበሩ ጋዋራቭ ባንሳል ዝበሃል ውልቀ ሰብ፣ መንግስቲ ነቲ ሕማም ንምክልኻል ብዙሕ ገንዘብ ከም ዘውጽአ ንፈልጥ ኢና። እንተኾነ በቲ መምርሒ መሰረት 400,000 ሩቢ ንግዳያት ክኸፍል ነይርዎ፣ ወይ ከኣ እቲ ዝለዓለ መጠን ንድኻታት ማሕበረሰብ፣ እቲ ዝተሓተ መጠን ድማ ንሃብታማት ክኸፍል ምኽኣለ ነይሩ ኢሉ። ነዚ ጉዳይ ኣመልኪቱ ከኣ መንግስቲ ፈደራል ህንዲ ከም ዝበሎ፣ ዝኾነ ኣባል ስድራ እቲ ካሕሳ ክረክብ እቲ ግዳይ በቲ ለበዳ ከም ዝሞተ ጭብጢ ሒዙ እንተቐሪቡ ጥራይ ኢሉ ኣሎ። እቲ ካሕሳ ክፍሊት ዝፍጽሙ ድማ ናይተን ግዝኣታት ክልላዊ መንግስታት ከም ዝኾና እኳ እንተተገልጸ፣ ኬራላን ራጃስታን ዝበሃላ ግዝኣታት ግን እቲ ካሕሳ ምኽፋል ከቢድ ጽዕንቶ ከም ዝፈጥረለን ብምሕባር፣ መንግስቲ ፈደራል ክኸፍለለን ጠሪዐን ኣለዋ። ከምኡ ድማ ገለ ሒደት ግዝኣታት፣ ብፍላይ ድማ ትሑት ኣታዊ ንዘለዎም ግዳያት ስድራ፣ ክሳብ 100,000 ሩቢ ክኸፍላ ከም ዝተዳለዋ ኣፍሊጠን ኣለዋ። ክሳብ ሕጂ ብመሰረት እዚ ሓድሽ ውሳነ፣ 16 ኣባላት ስድራ ቤት እቲ ካሕሳ ከም ዝረኸቡ ማዕከናት ዜና ህንዲ ጸብጺበን። ኣብ ውሽጢ ሽክና ዝሓመመ ውልቀ ሰብ ከም ዝውተፍ ዝግበር ኤሌክትሮኒካዊ ተኽሊ ወይ ኢምፕላንት፣ ሕዱር ሕማም ጭንቀት ንዘለዎም ሰባት ገለ ተስፋ ዝህብ ኣገባብ ኮይኑ ከም ዝተረኽበ ሕጂ ይወጹ ዘለዉ ዜናታት ጠቒሶም። 36 ዝዕድሚኣ ሳራ እትበሃል ውልቀ ሰብ፣ እዚ ኤሌክትሮኒካዊ ተኽሊ ካብ ዝግጠመላ ሓደ ዓመት ከም ዝገበረትን ህይወታ ምሉእ ብምሉእ ከም ዝተቐየረን እያ ትዛረብ። እዛ ክንዲ ሳንዱቕ ክርቢት እትኸውን ኤሌክትሮኒካዊት ተኽሊ ብኸመይ ኣገባብ ከም እትሰርሕ ኣቐዲሙ ኣብ ኔቸር ሜዲሲን ጆርናል ዝርዝራዊ ሓበሬታ ወጺኡ ምንባሩ እቲ ዜና ወሲኹ ገሊጹ ኣሎ። እዚ ማለት ግና ክብድ ዝበለ ሕማም ጭንቀት ዘለዎም ኩሎም ከም ሳራ ይፍወሱ እዮም ማለት ከም ዘይኮነ፣ ግን ከኣ ተስፋ ዘለዎ ጅማሬ እዩ ክብሉ እዞም ካብ ዩኒቨርሲቲ ካሊፎርኒያ ሳን ፍራንሲስኮ ዝኾኑ መሃዝቲ ናይዛ ኤሌክትሮኒካዊት ተኽሊ ወይ ኢምፕላንት ገሊጾም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።